ንትዕዝብቲ ኢና ተበጊስና። ካብ ከተማ መንደፈራ ንሸነኽ ምዕራብ ተጓዒዝና፣ ድሕሪ ናይ 44 ኪሎ ሜተር ጉዕዞ፣ ኣብ ደረት መገዲ ናይቲ ካብን ናብን ከተማታት መንደፈራ ባራንቱ ኣብ ዘራኽብ ስትራቴጂካዊ መስመር ተደኲና እትርከብ ማእከል ምምሕዳር ናይቲ ንኡስ ዞባ ዝኾነት ሓውሲ ከተማ ዓረዛ በጻሕና። እዚ ብ22 ምምሕዳራዊ ከባብታትን 106 ዓድታትን ዝቖመ ንኡስ ዞባ ዓረዛ፣ ብስፍሓቱ ካብ 12 ንኡሳን ዞባታት ናይ ዞባ ደቡብ ኣብ ቀዳማይ ደረጃ ዝስራዕ ኮይኑ፣ ቆላ፣ ከበሳን ወይና ደጋን ክሌማ ድማ ይውንን። ንኡስ ዞባ ዓረዛ ብምብራቕ ምስ ንኡሳን ዞባታት መንደፈራን እምኒ ሓይልን፣ ብሰሜን ምስ ድዋርባ፣ ብደቡብ ምስ ማይምኔ፣ ብምዕራብ ድማ ምስ ንኡስ ዞባ ሞልጢ ናይ ዞባ ጋሽ ባርካ ዝዳወብ ኮይኑ፣ ብሕርሻ፣ መጓሰን ንግድን መነባብርኡ ዝመርሕ ልዕሊ 81 ሽሕ ነባሪ ህዝቢ ድማ ይርከቦ። እቲ ቦታ ከም ኩሉ ካልእ ከባብታት ኤርትራ ጥንታዊ ታሪኽ ዝሓቖፈ በበይኑ ኣሰራት ዝሓዘ እዩ። ነቲ ኣብ መዳይ መስሕብ ቱሪዝም ልዑል ኣገዳስነት ዘለዎ ታሪኻዊ ሸነኹን ዓሚቕ ስነ ቅርጻዊ ትሕዝትኡ ይኹን ካልእ ኣብ ከርሱ ከዚንዎ ዝርከብ ዘሎ ዕቑር ባህርያዊ ሃብቲ ኣብ ዘለዎ ከም ዘለዎ ንግዚኡ ገዲፍና፣ ንሎምን ኣብ ሎምን ብዛዕባ እቲ ኣብቲ ንኡስ ዞባ ዝካየድ ዘሎ ገስጋስ ምዕባለ ናይቲ ከባብን ኣብ ዓይነት ህይወትን መነባብሮ ነበርቱ ዝፍጠር ዘሎ መስተርሆትን ንምድህሳስ ዝዓለመ ጉዕዞ እዩ ዝነበረ። ኣብ ዝሓለፈ ዓመታት፣ ምስ ኩሉ እቲ ኣብ ልዕሊ እዛ ሃገር ዘጋጥም ዝነበረ ግዳማዊ ተጻብኦታትን ብድሆታትን፣ መንግስቲ ዓቕሙ ዘፍቅዶ ዘበለ ቀረብ መሰረታውያን ማሕበራዊ ኣገልግሎት ኣብ ኩሉን ንኹሉን ብማዕረ ንምብጻሕ ዝዓለመ ዝተፈላለየ ወፍርታትን ጻዕርታትን እዩ ከካይድ ጸኒሑን ዘሎን። ከም ውጽኢት ናይቲ ዝተፈጥረ ጽቡቕ ዕድል ድማ ሎሚ ሓያሎ ዓድታት ሱር በተኻዊ ለውጥታትን ምዕባለታትን ኣብ ምምዝጋብ ይርከባ። ንኡስ ዞባ ዓረዛ ከም ኣብነት ናይዚ ክጥቀስ ዝጸንሐ ዛዕባ ወሲድና ምስ እንርኢ፣ ኩሉ እቲ ሎሚ ንገስጋስ ምዕባለ ናይቲ ንኡስ ዞባን ነበርቱን ድርኺት ክፈጥር ተባሂሉ ዛጊት ተዋዲዱ ዝርከብ ዘሎ መሰረታዊ ቀረብ ማሕበራዊ ኣገልግሎት ኣብ ትማሊ ተመሊስካ ምስ ዝረአ እቲ ስእሊ ዝያዳ ይንጽር። እቲ ንጽጽር ከኣ ሓቀኛ ምስሊ ወይ ሓቀኛ ሓበሬታ ከቕርብ ይኽእል። ብዛዕባ ህልውን ሕሉፍን ቀረብ መሰረታዊ ማሕበራዊ ኣገልግሎትን ኣብ ናብራን ኣነባብራን ናይቲ ንኡስ ዞባ ክመጽእ ክኢሉ ዘሎ ለውጥታትን ምዕባለታትን ኣመልኪትና፣ ምስ ኣመሓዳሪ ንኡስ ዞባ ዓረዛ ኣቶ ርእሶም ክፍለማርያም ዝገበርናዮ ዕላል ድማ እንሆ። እዚ ንኡስ ዞባ እዚ ጂኦግራፋዊ ኣቀማምጥኡ፣ ብስፍሓቱ ካብ ዞባ ደቡብ ቀዳማይ። ኣብዚ ንኡስ ዞባ እዚ 81 ሽሕ ህዝቢ ከኣ ኣሎ። ብብሄር ደረጃ ክንሪኦ እንተኾይና፣ ትግርኛ ኣሎ፣ ትግረ ኣሎ፣ ሳሆ ኣሎ። 90 ሚእታዊት ዝኸውን ብሕርሻ መጓሰን ክነብር ከሎ፣ 10 ሚእታዊት ዝኸውን ብንግዲ ይነብር ኢለ ክዛረብ እኽእል። ምናልባት ጭቡጥ ዘይኮነ ክኸውን ይኽእል፣ ግን ብሃንደበት ስለ ዝመጻእኩ ግምተይ ከምኡ እዩ። ሕጂ እዚ ክንድዚ ዝኣክል ህዝቢ እንታይ ዓይነት ማሕበራዊ ኣገልግሎት ይረክብ? ሕጂ ብጥዕና መልክዕ ክትርኢ ተኾንካ፣ ሽዱሽተ መደበር ጥዕናን ሓንቲ ማእከል ጥዕናን ኣለዋና ማለት እዩ። መብዛሕትኡ ንዳበቦ ምስ ንኡስ ዞባ ማይምነን ምስ ንኡስ ዞባ ሞልቁን ስለ ዝኾነ፣ እቲ ዝበዝሕ ክፋል ናይዘን ከባቢታት እዚአን ዕበል ዘላ መደበር ጥዕና እንተወሲድና፣ እተን ዝበዝሓ ማይ ኩዖ ናባና ገጹ ናብ መደበር ጥዕና ዕበል እየን ዝሕከማ ማለት እዩ። እዚ ደምበላስ ንብሎ ቅድም ዝነበርና ብወረዳ ደረጃ፣ ሕጂ ንኡስ ዞባ ሞልቂ ዘሎ፣ እዚ እውን ብተመሳሳሊ ብዙሓት ዓድታት ኣብታ ናይ ማይ ድማ ዘላ መደበር ጥዕና እዮም ዝጥቀሙ። ስለዚ ኣብ ጥዕና መዳይ ንኡስ ዞባና ካብ ካልኦት ንኡሳን ዞባታት ዝሓሸ ኢልካ ክትዛረብ ትኽእል ኢኻ። ጥዑይ ኮም ውጽኢት ጥዑይ ኣከባቢ እዩ። ጥዑይ ስድራ ቤት ድማ ውጽኢት ጥዑይ ኮም እዩ። ስለዚ እቲ ብቐዳምነት ክህሉ ዘለዎ ጥዑይ ኣከባቢ እዩ። ጽሬትን ንጽህናን ዘይብሉ ኣከባቢ ጠንቂ ናይ በበይኖም ዓይነት ሕማማት እዩ። ኮም ብውሽጣዊ ዓቕሚ ስድራ ቤታዊ ሽታ ኣልቦ ዓይኒ ምድሪ ሰሪሑ ናይ ምጥቃም ባህሊ ምስ ዘማዕብል ኣገዳስነቱ ኣዝዩ ዕዙዝ ይኸውን። ብሕልፊ ኸኣ ቆልዑ፣ ናይ ዕድመ ሰብ ጸጋ፣ ሕዱር ሕማም ዘለዎም ይኹኑ ስንኩላን ከይተሸገሩ ኣብ ጥቓን ብጥቓን ክረኽቡ ምኽኣሎም እቲ ካልእ ጽቡቕ ዕድል እዩ። ሎሚ ነበርቲ ዓድታት ንኡስ ዞባ ዓረዛ ናብዚ ጥዕንኡ ዘውሕስ መድረኽ ተሰጋጊሮም ይርከቡ ኣለዉ ክበሃል ይከኣል። ኣብ ትምህርታዊ መዳይከ ከመይ ነይሩ? ኣብዚ እዋንዚኸ እንታይ ይመስል ኣሎ ክበሃል ይከኣል? ኣብ ትምህርቲ መዳይ ክንሪኦ ተኾይና፣ ኣብ ግዜ መግዛእቲ ቤት ትምህርቲ ነይሩ ኢልካ ትዛረበሉ መንገዲ የለን። ከምቲ ፖሊሲ መንግስቲ ኤርትራ ዝእዝዞ፣ ቀዳምነት ማሕበራዊ ኣገልግሎት ኣብ ርሑቕ ገጠራት ስለ ዝብል፣ ብኡ መሰረት ኣብዚ ሕጂ እዋን ክንሪኦ እንተኾይና፣ ኩለን ምምሕዳር ከባቢ መባእታ ቤት ትምህርቲ ዘይብለን የለዋን። 22 ክንሪኦ እንተኾይና። ብማእከላይ ደረጃ ቤት ትምህርቲ ክንሪኦ እንተኾይና፣ ኣብዚ ከባቢ እዚ ክሳብ ሸሞንተ ማእከላይ ደረጃ ኣለዋና። ክልተ ኸዓ ካልኣይ ደረጃ ኣለዋና ማለት እዩ። ኣብዘን ከተማ ማይድማን ሓውሲ ከተማ ዓረዛን ሓንቲአን ካልኣይ ደረጃ ኣለዋ። ስለዚ ብትምህርታዊ መዳይ ክንሪኦ እንተኾይና እውን ጽቡቕ እዩ ዘሎ። ካልእ ተጠቃምነት ናይ ህዝቢ ዝብል ኣብዚ ሕጂ እዋን ህዝብና ዝኾነ ቆልዓ ናብ ትምህርቲ ጥራሕ እዩ ዘጸግዖ። ደቂ ኣንስትዮ እንተኾይኑ ኣብዚ ሕጂ እዋን ዳርጋ ናብ ገምገም ፍርቂ ምስ ደቂ ተባዕትዮ ዝኸዳሉ ዘለዋ እዋን እዩ ማለት እዩ። ማይ ኩሉ፣ ብዘይ ማይ ዝቕጽል ህይወትን ዝካየድ ንጥፈትን ፍጹም የለን። ሕጽረትን ርኽበትን ማይ ንኹሉ ኣካል ሕብረተሰብን ጽላታትን ዝጽሉ ጉዳይ እኳ እንተኾነ፣ ብፍላይ ግን ኣብ ልዕሊ ኣዴታት፣ ነፍሰ ጾራትን ኣደ ቆልዑን ዘውርዶ ሃስያ ቀሊል ኣይኮነን። ቀረብ ኣገልግሎት ጽሩይ ዝስተ ማይ ነበርቲ ንኡስ ዞባ ዓረዛኸ ከመይ ነይሩ? ከመይከ ኣሎ ክበሃል ይከኣል? እዚ ጽሩይ ማይ ዝስተ ዝበሃል ነይሩ ኢልካ ትዛረበሉ ኣይኮነን። ኣብዚ እዋን እዚ ግን ዳርጋ ዝበዝሕ እተን ዓድታት ኩለን ዳርጋ ጽሩይ ማይ ይሰትያን፣ ብጀካ እተን ኣብ በረኽቲ ቦታታት ተደኲነን ዘለዋ ዓድታት። እቲ ሽግር፣ እቲ ቀዳማይ ሽግር ኣብ ዓረዛን ማይድማን ዝነበረ፣ ኣብዚ ሕጂ እዋን ነበረ ነበረ ኮይኑ እዩ ናይ ማይ ሕቶ። ኣብዘን ሓውሲ ከተማ፣ ኣብታ ከተማ። እዚ ኣብ ጽቡቕ ደረጃ ኣሎ። ብሶላር ዝጥቀማ ኣለዋ፣ ብዒላ ዝጥቀማ ኣለዋ፣ ብድሪል ዝጥቀማ ኣለዋ። ስለዚ ሽግር ኣብተን ኣብ በረኽቲ ቦታታት ተደኲነን ዘለዋ እንተዘይኮይኑ፣ እተን ኣብ ጎልጎል ዘለዋ ብዙሕ ናይ ማይ ጸገም ዝስተ የለን። ዝበዝሓ እውን ብሶላር ዝጥቀማ ኣለዋ ብዙሓት ዓድታት። ከም ኣብነት ወሲድና በዓል ዓዲ ጉርብቶ ክንወስድ ንኽእል ኢና፣ ሓንጸጻ ክንወስድ ንኽእል ኢና፣ እንድርህላሰ ክንወስድ ንኽእል ኢና፣ ገዛ ድንጉል ክንወስድ ንኽእል ኢና። ከም ኣብነት እዚአን ካብቶም ብሶላር ዝጥቀማ ዓድታት እየን። ብዛዕባ መስመራት ኣገልግሎት መጓዓዝያን መራኸቢታትን ኣመልኪትና ኣብ ዝተወከስናዮ ኸኣ ኣቶ ርእሶም፣ እቲ ካብን ናብን መንደፈራ ባራንቱ ዘራኽብ ሃገራዊ መስመር ሰፊሕ ክፋል ንኡስ ዞባና ሰንጢቑ እዩ ዝሓልፍ። መንግስቲ ንዕኡ ብቕጥራን ንምልባጥ ምድላዋት እናገበረ ከሎ ግን፣ ዘይተጸበናዮ ወራር ወያነ ስለ ዘጋጠመ ተቋሪጹ። እቲ ስራሕ ርሑቕ ኣብ ዘይኮነ መጻኢ ከም ዝቕጽል ከኣ ዘጠራጥር ኣይኮነን። ካልእ ካብተን ዓድታት ናብቲ ሃገራዊ መስመር ዘራኽብ ኣርባዕተ መገብቲ ናይ ሓመድ መገድታት እውን ኣሎ። ይኹን እምበር፣ ካብ ለብዒ ሕማም ኮሮና ንምክልኻል ተባሂሉ፣ ከም ኩሉ ካልእ ከባቢታት ሃገርና መጓዓዝያ ኣውቶቡስ ኣይተፈቕደሉን። ኣብዚ እዋን እዚ ግን፣ ካብን ናብን ማይድማ መንደፈራ ዝመላለሳ ናይ ሓራት ኣውቶቡሳት ጀሚረን ኣገልግሎት ኣብ ምሃብ ይርከባ ኣለዋ ክብል እዩ ሓቢሩ ኣቶ ርእሶም። ንኣገልግሎት ናይቲ ገፋሕ ንእትበሃል ዝነበረት ዓለም ናብ ሓንቲ ቁሸት ለዊጡ ጥቓ ናብ ጥቓን ከም እትቀራረብ ገይሩ ዘሎ መስመራት ቴሌፎን ኣመልኪቱ ኸኣ፣ ናይ ቴሌፎን ሕቶ ኣብዚ ከምኡ ዝበሃል ነገር ዝፍለጥ ነገር የለን። ኣብዚ ንኡስ ዞባ እዚ ብሕጂ እዋን ኣነ ምስ 22 ምምሕዳር ከባቢ ዝኾነ ስራሕ ስራሕ እየ ዘሳልጦ ብቴሌፎን እዩ። ምስቲ ሓፈሻዊ ኩነታት ዘሎ ናይ ነዳዲ ናይ መኪና፣ መብዛሕትኡ መደበይ ብቴሌፎን እየ ዘሳልጥ ኣነ። ስለዚ ቴሌፎን ዘይኣትዋ ዓዲ የለን። ብምሉእ ንኡስ ዞባና ቴሌፎን ዝጥቀም፣ ንሓሓሊፍካ ዘጓንፍ ጸገም ገዲፍካ ማለት እዩ። ስለዚ ቴሌፎን ኣብዚ ንኡስ ዞባ ሓደ ካብቲ መስትያት ህይወት ዝኸፈተ እዩ። ስለዚ ጽቡቕ ኣገልግሎት ኢና ንግልገል። ጸሓያዊ ጸዓት ሓደ ካብቶም ኣብዚ መዋእል ብዝሰፍሐ መልክዑ እናተዘርግሐ ዓቢ ኣበርክቶ ኣብ ምሃብ ዝርከብ ዘሎ ዓይነታት ጸዓት እዩ። እዚ ጸቕጥታት እዚ ዕዙዝ ኮይኑ ስለ ዝተረኽበ ድማ ሎሚ ሃገርና ሓንቲ ካብተን ተጠቀምቲ ናይዚ ቴክኖሎጂ እዚ ንምዃን በቒዐን ዝርከባ ዘለዋ ሃገራት ዓለም ኮይና ትርከብ ዘላ። ኣብ ውሱን ከባቢታት ዝተመስከረ ስርሓት ከኣ ሎሚ ብዝሰፍሐ መልክዑ ኣብ ምዝርጋሕ ይርከብ። ሓደ ካብኡ ድማ እዚ ንብዙሓት ዓድታት ንኡስ ዞባ ዓረዛ ፍኖት ብርሃን ፈጢሩ ዝርከብ ዘሎ ፕሮጀክት ጸሓያዊ ጸዓት ዓረዛ ማይ ድማ ከም ኣብነት ክጥቀስ ይከኣል። ኣብ ተጠቃምነት ሓይሊ ኤሌክትሪክ ሓደ ብርሃን ልዕሊ ኩሉ እዩ ዝስራዕ። እዚ ዘዛርብ ነገር የለን። እዚ ብርሃን ዘዛርበና ነገር የለን። እዚኣ 24 ሰዓት ኣላ። ዘጠራጥር ኣይኮነን። ስለዚ ኩለን ኣብያተ ጽሕፈት ብኤሌክትሪክ ክጥቀማ ኣለዋ። ጠሓንቲ፣ ማይ በሎ፣ ካልእ ከምዚ እንዳ ፋጉረሮ፣ እንዳ ገለ ትብሎ፣ ኩለን እተን ትካላት በዚ እየን ዝኸዳ። 24 ሰዓት ከ ኣገልግሎት ኣለዎ ማለት እዩ። ስለዚ ህዝቢ ሓደ መስትያት ህይወት ፈጢሩሉ እዩ። ግን ክንዲ ኣነ ዝዛረብ ናብቲ ህዝቢ ኣቲኹም ተትዛረቡ ጽቡቕቲ ሓንቲ። እቲ መብራህቲ ወሳኒ እዩ። መጎጎ ኤሌክትሪክ ምጥቃም ኣለዎ። ካልእ ብዙሕ ነገር ምስ ኤሌክትሪክ ተኣሳሲሩ ዝኸይድ ኣሎ። ስለዚ ደራኺ ምዕባለ ስለ ዝኾነ ኣብዚ ዘማትእ ነገር የለን። 37 ዓድታት ኤሌክትሪክ ረኺበን ኣለዋ። ግና ኣብ መስርሕ ዘለዋ ብሕጂ እውን ተስፋ ዘለወን ሰለስተ ዓድታት ኣብ ቀረባ እዋን ክንዝርግሓለን ኢና ማለት እዩ። ዝርዝር ኣስማት ናይተን ዛጊት ተጠቀምቲ ናይቲ ጽቡቕ ዕድል ብምዃን ኣብ ምዕባለን ገስጋስን ደራኺ ዝኾነ ጮራ ብርሃን ረኺበን ዘለዋ ዓድታት ከኣ ዓዲ ብሌናይ፣ ሓድሽ ዓዲ፣ ምላድ ማንታ፣ ዓዲ ንስራ፣ ሸምኒ፣ ዝባን ሃገር፣ ዓዲ ተዃሉ፣ ዓዲ ወሎ፣ ዓዲ ነኣምን፣ ዓዲ ጉርዲ፣ ሓጺና ላዕላይን ታሕታይን፣ ዓዲ በየን፣ ዓዲ በዓብዱ፣ ዓቀቦጹ፣ ዓዲ ጉረቶ ላዕላይን ታሕታይን ወይ ድማ ማይ ምንጉዳ፣ ደምበ ጠረር፣ ደምበ መንቆርዮስ፣ ደቂ ወራሲ፣ ዓዲ ጻንፋ፣ ዓዲ ደበዛ፣ ሰብዓ፣ ዓዲ ቆምሾ፣ ዓዲ ሳምራ፣ ዓዲ ሰብ ስረ፣ ዓንቆጾ፣ ዓዲ ጉልቲ፣ ዓዲ ጭዕንዶ፣ ከምኡውን ማእከል ምምሕዳር ናይቲ ንኡስ ዞባ ዝኾነት ሓውሲ ከተማ ዓረዛን ከተማ ማይ ድማን እየን። ብዛዕባ እቲ ነበርቲ ናይተን ገመድ ሓይሊ ኤሌክትሪክ ተዘርጊሑለን ዘሎ ዓድታት ናብ ቤቶም ዘእቱ መስመር ንምትእትታውን ኮንታተረ ወይ ቆጻሪት ንምግጣምን ዝሕተትዎ ስማዊ ክፍሊትን ዝርዝራቱን ኣመልኪቱ ከብርህ ከሎ ኸኣ ኢንጂነር ክፍላይ፣ እቲ ህዝቢ ኣብዚ ዘሎ ከም ፕሮጀክት ማለት መንግስቲ ኤርትራን መሻርኽቱን ዝተመወለ ፕሮጀክት ኮይኑ ከም ብናጻ ከም ዝመጸ ገይሩ እዩ ዝቖጽሮ እዩ እውን። ሕጂ ንሕና እዚ 881 ዝበሃል ሓደ እንታይ እዩ? ናይ ፊክስድ ኮንትሪቢሽን ዝበሃል ነገር ኣሎ። እዚ ፊክስድ ኮንትሪቢሽን ዝበሃል እንታይ እዩ ስርሑ? ሓደ ነገር ንብረት ይባላሾ እሞኒ ንዑ መዐረይ፣ ንኣብነት ትራንስፎርመር ኣለና። ንትራንስፎርመር ከተዐሪ ክባላሾ ክእል እዩ። ከተዐሪ እንድሕር ኮንካ ግድን ገንዘብ ሒዝካ ክትጸንሕ ኣለካ። ሕጂ እቲ ፊክስድ ኮንትሪቢሽን ዝበሃል ማለት እዚኣተን ክንደይ እንኾና መሲልኩም? 300 ጥራይ እየን። ምናልባት ኣብ ካልእ በብደረጅኡ ስጋብ 7000 ድኽፈል ኣብ ካልእ ከባቢታት ማለት እዩ። ኣብዚ ግን ምስቲ መነባብሮ ህዝብን ምስቲ ደሎ ተኣሽሙ ተባሂሱ 300 ጥራይ እታ ፊክስድ ኮንትሪቢሽን ተዋሂባቶም ዘሎ። ዲፖዚት ወይ ድማ ትሕጃ ዝበሃል ድማ፣ ትሕጃ ግን 500 ጥራይ እዮም ዘለዋ። ሕጂ ትሕጃ ንምንታይ ኢኻ ተእትዎ? ትሕጃ ዝበሃል ሓደ ዓሚል ኤሌክትሪክ ክጥቀም ጸኒሑ ኣብ መንጎ ዕድኡ ከይከፈለ ከቋርጾ ከሎ ከም ትሕጃ ትሕዞ እዩ። ካልእ ወላ ሓንቲ ተኣሽሙ ነገር ኣለዎ። እቲ ሕጃ ክበዝሕ ይኽእል፣ ክውሕድ ይኽእል፣ ግን ኣብ ምንታይ ድምርኮስ? ኣብቲ ናይቲ ዓሚል ተኣሽሙ ማለት እዩ። ሕጂ እዚ ሰብ እዚ ብዝተፈላለየ መገዲ ዕድኡ ከይከፈለ ክኸይድ ክኽእል እዩ። ስለዚ ከምቲ ሕጃ ተባሂሉ እዘን 500 ክብላ። ሕጂ ድምር ክልቲአን ናይ ቲምብር፣ ናይ ገለ ተባሂሉ ኩሉ ምለ 881 ናቕፋ ጥራይ እዩ ዝኸፍል። ኣብ ገለ ካብተን ተጠቀምቲ ናይዚ ጽቡቕ ዕድል ኮይነን ዝርከባ ዘለዋ ዓድታት እውን ተዘዋዊርና በጺሕና ነርና። እዚ ኣብ ኣዝዩ ወሳኒ መድረኽ ተተግቢሩ ዘሎ ቀረብ ኣገልግሎት ሓይሊ ኤሌክትሪክ ሓድሽ ምዕራፍ ህይወት ከፊቱ ከም ዘሎ እዩ ቃል ምስክርነቶም ዘጉልሕ። ሽመይ ሃይለ ሕፈሮም እበሃል። ዝነብረሉ ዓዲ ዓድሎ ዝበሃል ወይ ከዓ ዓዲ ወሎ ንብሎ በተለምዶ እምበር ዓድሎ እዩ ሽሙ ካብ ቅድም ኣፀዋውዑ። እታ ዓዲ እታ ድሕሬና ንሪኣ ዘለና ኩጀት ዝባን ኣብኡ እዩ ነይሩ ቀደም። መንግስቲ ኤርትራ ግን ካብ ዘለዎ ሰናይ ተግባር ኩሉ ህዝቢ ኣብ ርሑቕ ገጠር ዝነብር ህዝቢ ኣብ ናይ ማሕበራዊ ኣገልግሎት ተጠቃሚ ንምዃን ኣብ 1994 ናይ ክሊ ጢሳ ክጥየስ ክኽለል ከም ዘለዎ ብዘውፅኦ ኣዋጅ መሰረት እዛ ዓዲ እዚኣ ከዓ እዚ ንሪኦ ዘለና ሕጂ ከባቢ እዚ ገዛውቲ ተሰሪሑ ዘሎ ሕርሻ ስለ ዝነበረ በቲ መንግስቲ ዝወጠኖ ውጥን መሰረት ናይ ፖሊሲ ናይ መንግስቲ ንምትግባር እዚ ዓዲ ከዓኒ እዚ ከባቢ እዚ ጢሳ ከሊልዎ። ድሕሪኡ እውን ኣብ ከባቢና ከምቲ ቀዲመ ዝነገርኩኻ መንግስቲ ኩሉ ግዜ ንርሑቕ ገጠራት ዘለዎ ጠመተ ቤት ትምህርቲ፣ ሕክምና፣ ጽሩይ ዝስተ ማይ፣ መብራህቲ ወዘተረፈ። ካብኣቶም ሕጂ ንሕና ሓደ ተጠቀምቲ ኾና ሙሉእ መብራህቲ ክበርህ ከም ዝኽእል ተገይሩ ማለት እዩ። ስለዚ ንሕና ቅድሚ ሕጂ ንነብሮ ዝነበርና ናብራ ኣዝዩ ኣሰካፊ ዝኾነ ኣብ ጸላም ናብራ ነርና፣ ክሳብ ሰዓት እዚ ኣብ ጸላም ነርና ክንብል ንኽእል ኢና ማለት እዩ። ብሰንኪ እዚ መብራህቲ ዘይምህላው እዚ ብምሉእ ትሪኦ ዘለኻ እዚ ከባቢ ብገረብ ተሸፈነ እዩ ነይሩ። ግን ኣብ ሃልኪ ዘቤታዊ ሃልኪ ብኩሉ ዕንጨት ተቆሪጩ ኣግራብ በቲኹ። መንግስቲ ግን ቀዳምነት ድሕነት ናይ ኣግራብ ንምሕላው፣ ካልኣይ ከዓ ንሕና ኣብ ጽቡቕ ብሕልፊ እዞም ተወሊዶም ዘለዉ ወለዶታት ሕጂ እዚ ኣዝዮም ኣብ ምዕቡል ኩነታት ካብ ሕጂ ጀሚርካስ መጎጎ ኤሌክትሪክ ኣትየን ኣለዋ። እዚ ከዓ ሓደ እንታይ መጎጎ ኣድሓነት ይእወጅ ነይሩ። እሱ ኣይኮነን ግን በቀጥታ ንዓና እንታይ መፅና ሕጂ ብኤሌክትሪክ ክንጥቀም ከም ዘለና መጎጎ ኤሌክትሪክ ዓቕሚ ዘለዎ ድሮ ተጀሚሩ ኣሎ ማለት እዩ። እዚ ከዓ እንታይ እዩ ዘርእየካ? ሃልኪ ናይ ኣግራብ ይድሕን ኣሎ ማለት እዩ። ብርሰት ናይ ኣግራብ ይዕቀብ ኣሎ ማለት እዩ። ምስቲ ፖሊሲ መንግስቲ ሓደ ሓጋዚ ኣካል ኮይኑ ንረኽቦ ኣለና ማለት እዩ። ካልእ ቴሌቪዥን ዓቕሚ ዘለዎ ቴሌቪዥን ኣብ ቅድሚ ገዛና ተተኺለን ኣለዋ። ሕጂ ሕርስ ውዒልካ ቴሌቪዥንካ ትከታተል፣ ዘሎ ህሉው ኩነታት ናይዚ ሃገር ይኹን ናይ ከባቢና ናይ ዓለም ኩነታት ከዓ ትከታተል። እቲ ሓቂ ካብ በይሎሞ ኢሎሞ ብኣካል እናረኣኻ ብኣካል እናተኸታተልካ ህሉው ኩነታት ናይ ሃገርካ ናይ መንግስታን ትከታተሉ ባይታ ረኺብና ኣለና ሕጂ። ስለዚ መንግስትና ንዓና ገርልና ዘሎ እዚ በዚ ሕጂ ሒዘ ዘለኹ ቃላት ሓፂር ክግለጽ ኣይከኣልን እዩ፣ ነዊሕ እዩ። እቲ ህዝቢ ዋላ እቲ ካባይ ንላዕሊ ካብ 60 ዓመት ንላዕሊ ዘሎ ሰብ እኳ ኣይረዳእ እምበር ካባይ ንታሕቲ ዘሎ ብምሉእ ኣብ ዝማዕበለ ሓንጎል እዩ ዘሎ። ምኽንያቱ በዛ ሞባይል እዚኣ ድላይካ ክትርኢ ትኽእል ኢኻ። ንኣብነት ኢና ንዛረብ ዘለና። ነፍሲ ወከፍ ህድሞ እንተ ርኢኻ ኢኻ ጸሓያዊ ጸዓት ዘመንጭዋ ከዓ ንኣሽቱ ናይ ቻይና ስርሒት ይኾና ንበለን ዋላ ናይ ካልእ ሃገር ኣለዋ። በን ሕጂ ቁሩብ ክንስጉም ኢና ጸኒሕና። እቲ ጋዝ ዝበሃል ወይ እቲ ብላምባ ገርካ ዝነድድ ነበረ ወይ ዝበርህ ነበረ መብራህቲ ዳርጋ ሃሲሱ እዩ ጸኒሑ። ሕጂ ግን እቲ ዝዓበየ ንኹለን ደምሲሱ መንግስትን ጸሓይን ተራኺቦም ዝዓበየ መብራህቲ እዚ ናትኩም ሓንሳብ ንድሕሪ ገዛ ግበርዎ ወይ ኣብ ውሻጠ ተጠቐሙሉ ኢሉ። ሕጂ ዝዓበየ ተደሊኻ ብደገ፣ ተደሊኻ ብውይ፣ ተደሊኻ ብኣንጎሎ ዘብርህ መንግስቲ ብዘይ ገለ ክፍሊት ስለ ተኸለና፣ እዚ ንሕና ብጣዕሚ ዘገርም መንግስትና ከየመስገና ክንሓልፍ ኣይንኽእል ኢና። መጀመርያ ሽመይ መሓመድ እድሪስ መሓመድ፣ ነባሪ ዓዲ ጉልቲ ኢነ። ቀደም ንጥቀመሉ ነበርናን ኣብዚ ሕጂ እዋን ዘሎን ዓቢ ጋግ ፍልልይ ገይሩ ዘሎ። መጀመርያ በቲ ናይ ቀደም ኣቦታትናን ኣባሓጎታትናን ዝነበርዎ ብፋኑስ፣ ከምዚአን ዝኣመሰላ ዘን ፋኑስ ጋዝ ከዓ ነይረን። ብኸምኡ እዩ ዝጥቀም ነይሩ። በቲ ከዓ በቲ ጋዛት ናይ ቀደም ጋዝ ፖዝኒዎስ ጋዝ ብምዃኑ መጠን ከዓኒ ኣብዚ ሕጂ እዋን ዘለናዮ ከዓኒ ኣዝዩ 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 ብዘሕጉስ መንፈስ ብዘሕጉስ ብስራት እዩ ከዓ ዘይረኣናዮን ዘይሓሰብናዮን ከዓ ሃንደበት እዚ መብራህቲ እዚ ክመጻና ከሎ መብራህቲ ናይ ዓለም እዩ መጺና። ንሕና ምስ ዓለማት ማዕረ ንዳረግ ኣለና ማለት እዩ። 24 ሰዓት ንዓና በርሃና። ናይ ብሓቂ እዚ ከዓኒ ሓጎስ ዝስምዓና። ሕጂ ከዓኒ ኣብዚ ዘለናዮ ከዓ በዚ መብራህቲ እዚ ከዓ ሕጉሳት ኮይና ብምሉአን ዘን ከባቢታት ምምሕዳራት፣ እዛ ምምሕዳር ከባቢ ዓዲ ጉልቲ፣ ዓዲ ጭዕንደጉን ዓዲ ጉልትን እያ ተመርኩስ። ምምሕዳር ዓዲ ቁመሾ ከዓኒ ዓዲ ስብዓ ኣለዋ፣ ዓዲ ሳምራ ኣላ፣ ዓዲ ጭዕንደጉ ኣሎ፣ ዓዲ ሸብሽረ፣ ዓንቆጾ ከዓ እዚአን ከዓ ብሓባር ኮይና በሪህና፣ እዘን ሸውዓተ ቆላ ስረ ከዓ ንጽዋዕ ንሕና ማለት እዩ። በዚ ከዓ ሕጉሳት ኢና። በዚ መብራህቲ መጺና ዘሎ ኸዓ ምስ ዓለማት ንራኸብ፣ ብቴሌቪዥን ንራኸብ ኣለና። ካልእ መጎጎ እውን ካብ ዕንጨት በሪሱ ዝነበረ ኣግራብና ብምሉእ ሃሊኹ እዩ። ኣግራብ ዝበሃል የለን። ካብ ጥንቲ ናይ ቅድም ዝነበረ ኣብዚ ሕጂ እዋን ክትሪኦ ከለኻን በበይኑ እዩ። ምኽንያቱ ኣግራብ ዝበሃል የለን። ብርሃን ንዓይ ናይ ብሓቂ ክገልጾ ከማን ብርሃን ደኣኒ ከም ብርሃን ጥዕም ድለ እዩ። ሰላም፣ ራህዋ፣ ቅሳኔት ማለት እዩ። ብርሃን እንድሕር ኣሎ ኩሉ ኣሎ። ብርሃን ተደየሊ ግን ጸልማት እዩ። እዎ፣ ብቲ ናይ ቅድም ዝሓለፎ ኣቦታትናን ኣባሓጎታትናን ናይ ብሓቂ ዓይኖም ኣይኮነን ካልእ ከማን ተጎዲኡ ኩሉ መጎጎ ትኪ ትኪ እዩ። ትኪስ ትኪ እዩ ደምጽእ፣ ዓይንኻ የንብዕ፣ ጉልበትካ የዳኽመካ። ኣብዚ ናይ ሕጂ ግን፣ እዚ ናይ ኤሌክትሪክ ግን ኩሉ ሰብ ከዓኒ ምስቲ ዘሎ ሕብረተሰብ ተሰማሚዕኻ ብሓደ ጎኒ ብሓደ ኢድ ኮንካ ከዓኒ ነዚ ናይ መጎጎ ክንጥቀም ካብቲ ዕንጨት ፈልጺ ወይ ከዓ ካብቲ ኣግራብ ከዓ ካብ ምብታኽ ከዓ ናጻ ክንከውን ተስፋ ይገብር ኣነ። ተስፋልደት ሃብተ ዓዲ ቁመሾ። ነዚ ጸጋታት እዚ፣ ነዚ ብርሃን እዚ ክመጸና ኣይተጸበናዮን ነርና። ግን ሳላ መንግስትና ኣብ ብርሃን በጺሕና ነዚ ዘይተጸበናዮ ነገር፣ ናይ ብጣዕሚ ሓጎስና ወሰን የብሉን። በሪህና። እቲ ቀደም ግን እንታይ ነርና? ዕንጨት ገርና ነብርህ ነርና። ካልኣይ እንተተወዳእና ላምባ ጋዝ ገርና ንገብር። ላምባድና እውን ዳሕሪ ኣይሰኢቡ። ነዚ ኩሉ ግን ሓሊፍና፣ ኣብዚ ጸጋታት እዚ በጺሕና ግን ሓሊፍና ኣሎ። ብርሃን ርኢና፣ ብርሃን ሃብኩም መንግስትና ደው ብሎ በሪህልና ኣሎ። ሕራይ ስመይ እኳ ገብረ እግዚኣብሔር ዘመንፈስ ዝበሃል ነባሪ ዓንቆጸ ኮይነ፣ እዚ ከባቢ ናይ ብሓቂ ዕድለኛ ክብል ይኽእል እየ። ንሕና ኢና ዕድለኛ፣ በዓል ኣቦይ ዘይኮነስ ንሕና ኢና ዕድለኛ ከም መንእሰይ መጠን። ኣብ መንእሰይ ኣብ ግዜ ንእስነትና እዚ ዕድል እዚ ክንረክብ ከለናስ ቀሊል ኣይኮነን። እዚ ሞሳ እዚ ከዓኒ ካብ ቀርኒ ኣፍሪካ እቲ ዝበለጸ ክበሃል ከሎ ኤርትራውስ ትሕበን ኢኻ። ሕጂ ከዓኒ እዚ ከባቢ ከዓኒ ዓዲ ስብዓ፣ ዓዲ ቁመሾ፣ ዓዲ ሳምራ፣ ዓዲ ሸብሽራ፣ ዓንቆጾ፣ ከምኡ እውን ዓዲ ጉልቲ፣ ዓዲ ጭዕንዶግ፣ ክሳብ ደብረ ኣምነ መርቆሬዎስ ገዳም ዘሎ፣ ሙሉእ ሙሉእ ኣገልግሎት ትረክብ ከም ዘሎ። እቲ ህዝቢ ከዓኒ ወፊሩ፣ ብዕንጨት እናበር ከም ዝነበረ፣ ብኸቦ እናበር ከም ዝነበረ፣ ንብርሰት ኣግራብ ከም ዝነበረ፣ እዚ ንምድሓን ከዓ መንግስቲ ከዓ ዝገብሮ ዘሎ ጎስጓስ ሕብረተሰብ ኣብ ገጠራት ድማኒ እቲ ዝበለጸ፣ እዚ ከዓኒ ንህዝቢ ኤርትራን ከምኡ እውን ንሓይሊ እንዳ ሶላርን ወይ ከዓኒ ንሓይሊ ኤሌክትሪክ ከየመስገናዮ ኣይንሓልፍና። ብጣዕሚ ጽፉፍ ስራሕ፣ ውሁድ ስራሕ፣ እሞ እቶም ኣባላት ናይ ብሓቂ ግዜ ከይኣኸለና ክንምሳሕ ከይበሉ ለይትን መዓልትን ብጻዕሪ ሰሪሖም ነቲ ህዝቢ ክግልገል ከም ዘለዎ ብጣዕሚ ከዓ ሞስኡ ወሰን የብሉን ማለት እዩ። እዚ ህዝቢ እዚ ከዓኒ ሕጂ ነቲ ዘለዎ ጸጋ ነዝነበረ ብርሰት ገረብ ዓቂቡ ገረቡ ሓምላይ ንክቕይር ድሉው ምዃኑ ኣነ ከም መንእሰይ መጠን ኣማን ብኣማን ከየመስገንኩ ኣይሓልፍን እየ። የቐንየለይ። ዓወት ንሓፋሽ። ኣነ ሽመይ ፋጥማ ጀማል በሃል። ዓደይ ምላል ማንታ፣ ተወላዲት ምላል ማንታ እየ። ኣብኡ ከዓ ሓዳረይ። መብራህቲ መጺና ዘሎ ዕድልና እዩ በጺሑና። ቅድሚ ሕጂ ኣብ ጸልማት እዩ ነሩ። ብጋዝ ገለ ጥቀም ነሩ። ዳሕራይ እውን ማዕቢ ተባሂሉ ነዘና ቻይና መጺኣና። ዘነ ሶላር መጺአና ጸሓይ ብኡ እቲ ዝረኸበ ከም ነብሪ ነሩ፣ ከም ተረኸበ ብጋዝን ገለ ነብሪ ነሩ። ሕጂ ግን ኣብ ጽቡቕ ደረጃ በጺሕና። ማይ ቡምባ እውን ተሰሪሕና። ቤት ትምህርትና ኩሉ ጽቡቕ ኮይኑ ዝረኸበ ከምኡ ድማ ዝሰኣነ ከም ናህና የርህወሉ። ቴሌቪዥንና ገለ መሊና ኩሉ መሻኣላህ እዩ ዘሎ፣ ጽቡቕ ዘለና። ገረብና ተዓቂብልና መወጎ ንጥቀም ኤሌክትሪክ ገርና። ከም ናህናስ ንዝጨረቆ ጽቡቕ ኢና ዘለና። ካልእ እንታይ ክንብልና ጽቡቕ ኣሎ፣ ጽቡቕ። ከምዚ ናህና ዕድል ከዓ ኣይተጸበናዮ ነርና። መንግስትና ደው ብለልና፣ ብረብል ዓለሚን መጺና። መሻኣላህ ከምዚ ንጸገሞ ርህወሉ። ሽመይ ራህማ በያን ኣብራሂም፣ ዓደይ ከዓ ዓዲ ናድማንታ። ኢንሻኣላህ ሎሚ ተሓጒስና፣ መንግስትና፣ ሳላ መንግስትና፣ ሳላ ረብናን ብሶላር ብጋዝ ነርና፣ ሕጂ ከዓ ኣብ መብራህቲ በጺሕና። ደቅና ከዓ ኣብ ጽቡቕ መሃሩ ኣለዉ፣ ኣብ ኤሌክትሪክ። ኢንሻኣላህ ጽቡቕ ኣለና። ካልእ ትምህርቲ፣ ጥዕና፣ ገለ ገለ። ኩሉ፣ ኩሉ ጽቡቕ ኣለና። ትምህርቲ ጽቡቕ መሃሩ ደቅና። ጥዕናና፣ ማይ ቡምባና ንሰቲ፣ ኩሉ ኣለና። ሙሉእ ኩሉ ሕክምና ኣሎ ኣለና። እንታይ ተሪፍኩም? ወላ ሓንቲ ተረፈና ብልና። ኢንሻኣላህ ኩሉ ጽቡቕ ኣለና። ኣነ ሃይለማርያም ተሰማ እበሃል። ሃይለማርያም ተሰማ ኣብ ዓረዛ ዝውለድ እዩ። ዕድመይ ወዲ 76 ዝኾንኩ እየ። ብጣዕሚ ክዛረብ ተዳ ኮይነ ናይ ዞባና፣ መግለጺ ሓጽረኒ እዩ። ብሓቂ ዝነበሮ ህሞት ዝነበሮ ጸላም ካሊእ እዩ ነይሩ። ኣብ ጸላም ንነብር ነርና፣ ብርሃን ተሓዊስና። ብሓቂ እቲ መንግስትና ጠጠው በለልና። ነቶም ከማና ዘይረኸቡ ዞባታት ድማ ከማና ክመስሉ ይምነ። ብሓቂ መግለጺ እውን መግለጺ ዝሓጽረኒ እዩ። ናይዚ ብርሃን እዚ 24 ሰዓት በሪህና፣ ተሓጒስና፣ ኩሉ ናብራና ብሓቂ ጽቡቕ ርኢና። ኣብዚ ዕድሜና እዚ ብሓቂ ጽቡቕ ርኢና። ኣነ ከመስግኖ መግለጺ የብሉን። መጎጎ ኤሌክትሪክ ከም ድላይካ፣ ዝኾነ ናብራ ኮታ ከም ድልካ፣ ቤት ትምህርትና እኒሄልካ ብብርሃን፣ ናይ ቤት ጽሕፈትና ኩሉ እኒሄልና ናብራና ጽቡቕ ብርሃን እዩ ወሪድና ዘሎ። ብሓቂ እዚ መግለጺ የብሉን ክብለካ ክርኢ ከለኹ እዚ እዩ እቲ ናብራ ብሓቂ፣ ካብ ጸላም ናብ ብርሃን ኣቲና ብሓቂ መግለጺ ክብለካ ከለኹ ነዚ እዩ። ስመይ ግደይ ገብረዋህድ ካፍል ይበሃል፣ ተቐማጢት ሓውስ ከተማ ዓረዛ። ምስ ናጽነት መጽየ 30 ዓመት ኣብዚ ዓዲ ገይረ። ሕጅን ሽዑን ከወዳድሮ ከለኹ ሰማይን መሬትን። መብራህቲ ይጸንሓናን፣ ማይ ኣይነበረን፣ ኩሉ ቁሩብነትሲ ኣይነበረን ምስ ናጽነት ክመጽእ ከለኹ ማለት እዩ። ኣብዚ ውሽጢ 30 ዓመት ግን ዕድመ ንመንግስትና፣ ኣብዚ ውሽጢ 30 ዓመት ብዙሕ ርሂና። መጀመርያ ማይ፣ እዛ ማይ ጓንጓ ኣብዚኣ ደላ ዲጋ ተገይረልና ብመንግስትና ጽቡቕ። ክሳብ እዚ ዕለት እዚ ብማይ ኣይተሰከፍናን። ብሓፈሽኡ ፍታሕ ከዓ ሕጂ እዚ ሶላር መጺኡና። 24 ሰዓት ከነብርህ፣ መጎጎና ድዩ፣ ካልእ ሓፈሻዊ ንጥፈታት ናይ መንግስቲ ድዩ፣ ሕክምናና ድዩ፣ ቤት ትምህርትና ድዩ፣ ካልእ ካልእ ድዩ፣ ብዘይ ስክፍታ 24 ሰዓት ነብርህ ኣለና። እቲ ክብል ከለኹ፣ ዕንጨይትና ድዕቀበሉ፣ ገረብና ድዕቀበሉ፣ ሓፈሻዊ እቲ ንሕና ታሕጓስና ንገልጸሉ ኩሉ ንጥፈታት ናይ ገዛ ድዩ፣ ናይ ደገ ድዩ፣ ብልቺ 24 ሰዓት እንዳብራህና ጽቡቕ ኣለና። ሓጎስና ወሰን የብሉን። ሕራይ ኢንጂነር ክፍላይ፣ ኣነ ብወገነይ ሕቶታተይ ኣብዚ ወዲአ ኣለኹ። ብወገንካ ግን ክበሃል ኣለዎ እትብሎ ነገር እንተ ደኣ ሃልዩ ዕድል ክበካ። ካብዚ ናይ ጸሓያዊ ጸዓት ዝበሃል ካብተን ክፋላት ናተን እቲ ዝኸበረ ባትሪ እዩ። ስጋብ ሕጂ እውን በብዓመቱ እንዳተመሓየሸ ዝመጽእ ዘሎ እኳ እንተኾነ፣ ስጋብ ሕጂ ግን ኩሉ ግዜ ሓደ እቲ ድኸፈ ጸገም ናይ ምንታይ ደሎ? ናይ ባትሪ እዩ ማለት እዩ። ስለዚ ኣብ ግዜ ቀትሪ እንድሕር ኮይኑ ሙሉእ ጸሓይ ስለ ዘሎ ኩሉ ንጥፈታትካ ተጠጠቐምካ ሽግር የብሉን። ግዜ ለይቲ ክትጥቀም ተኾንካ ግን ካብ ባትሪ ስለ ትጥቀም ዘለኻ እንታይ ኣሎ ማለት እዩ? እቲ ኤሌክትሪክ ክውዳእ እዩ። እቲ ተኸዚኑ ዝነበረ ክውዳእ እዩ። ስለዚ ነዚ መኸዘኒ፣ ነዚ ኤሌክትሪክ ከይውዳእ እንታይ ክትገብረሉ ኣለካ እንድሕር ኮይኑ፣ ንዑ ድሕግዝ ክትገብር ኣለካ። ናይ ብጀነሬተር ማለት እዩ። ጀነሬተር ድማ እንታይ እያ ትወስድ ዘላ? ነዳዲ እያ። ነዳዲ እንዳወሰካ ነቲ ባትሪ እንዳመልኣኻ ድኸይድ ነገር እዩ። ስለዚ ብግዜ ቀትሪ ክትጥቀም ከለኻ ወላ ሓንቲ ተጥፍኦ ነገር የለን ማለት እዩ። በርከ ካብ ጸሓይ እዩ፣ እቲ ጸሓይ ዝውዳእ ነገር ኣይኮነን። ስለዚ ብግዜ ቀትሪ ትጥቀም ኣለኻ ማለት እዩ። ብግዜ ለይቲ ግን ናይ ነዳዲ ክሳራ እውን ተምጽእ ኣለካ። ምኽንያቱ እቲ ባትሪ ከይኣክል ስለ ዘይክእል እንታይ ክትውስኸሉ ኢኻ? ጀነሬተር ክትውስኸሉ ኢኻ። እሱ ድማ ይውዳእ ኣሎ ነዳዲ ማለት እዩ። ሕጂ ኣነ ኣብዚ እንታይ ክብል፣ ከም ምኽሪ ክህብ ዝደሊ፣ ንኹሉ ተጠቃማይ፣ ብፍላይ ኣብዚ ፕሮጀክት፣ ኣብዚ ዓረዛን ማይ ድማን ከባቢ ዓታን ዘሎ ፕሮጀክት ተጠቃሚ፣ ኩሉ ግዜ ብግዜ ቀትሪ ክጥቀም ከም ዘለዎ ኩሉ ንጥፈታቱ። ንኣብነት፣ መጎጎ ክኣጉ እንተኾይኑ ብግዜ ቀትሪ፣ ፀሓይ ክጥቀም ኣሎ ብግዜ ቀትሪ። ሕጂ ልምዲ ናህና እንታይ ኣሎ ናይ ሕብረተሰብና፣ ኩሉ ግዜ ብንግሆ ቅድሚ ምፋሮም ናብ ተኣሽሙ ንግሆ፣ ኣዴታትና ንግሆ እየን መጎጎ ድኣጉዳ። ሓደ እቲ ረስኒ ከይኮነን ንግሆ እየን ዝጥቀማ። እዚ ግን ከም ልምዲ ክሕዞ ዝግበአን፣ ምኽንያቱ ምስቲ ናህና ናይ መመንጨዊ ኤሌክትሪክ ፀሓያዊ ፀዓት ስለ ዝኾነ፣ ንዑ ኣብ ግምት እትየን ኩሉ ግዜ ኣብ ፀሓይ ኣብ ትወፀሉ ክጥቀማ ከለዋ ዝያዳ ነቲ ናይ መመንጨዊ ኤሌክትሪክ ነቲ ናቱ ሳስቴናብሊቲ ማለት እቲ ናይ ቀጻልነት፣ እዋ፣ ውሕስነት ክረጋገጽ እንተኾይኑ ብግዜ ቀትሪ ጥራይ ክጥቀም ኣለዎ። ብግዜ ቀትሪ ምጥቃም ከም ዝብልኩኻ ክልተ መኽሰብ ኣሎ። ሓደ እቲ ባትሪ ኣይውዳእን እዩ ቀልጢፉ። ካልኣይ ነዳዲ ኣይንጥቀምን ኣለና፣ ኣይንኸስርን ኣለና ብደረጃ ተኣሽሙ ክንሓስቦ ከለና። ስለዚ እዚኣ እታ ቀንዲ ነገር። ኩሉ ግዜ ሕጂ ክጥቀሙ እንተኾይኖም ካብ ሰዓት 8:30 ስጋብ ሰዓት 4 ዘሎ ሰዓታት ግዜ እንተተጠቒሞም እቲ ብርቱዕ ቀንዲ እቲ ኢነርጂ ደጥፍእ ኣብ ኤርትራ እንታይ እዩ ዘሎ? ሞጎጎ እያ። ሞጎጎ እታ ቀንዲ ኤሌክትሪክ ተህልኽ ኣብ ዓድና እያ። እዚታት ስለ ዘሎ፣ ስለዚ እዚ ናይ ሞጎጎ ጉዳይ ኣዴታት ደጊመ ክላበባ ዝደሊ እንታይ እያ? ብግዜ ቀትሪ ጥራይ ክጥቀማ ከም ዘለወን መረዳእታ ክረኽባ ኣለዎ ማለት እዩ፣ ክፈልጦ ኣለዎ። ምናልባት ካልእ መረዳእታ ኣሎ። ንኣብነት ብነዳዲ ዘይቲ ንጥቀም እንድሕር ኮይንና ኩሉ ግዜ ኣብ ግዜ ለይቲ ተተጠቐምና እዩ እቲ ደሓሸ። ስለምንታይ እዩ? ብግዜ ቀትሪ ኣብቲ ነዳዲ ዘለዎ ማለት እዩ እንታይ እዩ ዝጥቀሙ ፋብሪካታት ኣለዋ። ኩሉ ንጥፈታትናስ ከም ልምዲ ብግዜ ቀትሪ ኢና ንገብሮ ኣብ ኤርትራ። ስለዚ እንታይ ማዕዳ ንህብ ኔርና ቅድሚ ሕጂ? ኩሉ ተጠቃሚ ብግዜ ለይቲ እንተዳ ኮይኑ ዝያዳ ሓይሊ ረክብ፣ ካልኣይ ደሓን ዝኾነ ናይ ሃልኪ ድማ ኣሎ ኢና ንብል ኣብ ጀነሬተር ዝሰርሓ። ኣብዚ ግን ብኣንጻሩ እየ ዝዛረብ ዘለኹ። እንታይ እዩ እቲ መመንጨዊ ናህና ፀሓያዊ ፀዓት እዩ ንብላ ዘለና። ካብ ፀሓይ ዝርከብ እዩ። ፀሓይ ድማ ብግዜ ቀትሪ እያ ዘላ። ስለዚ ከምቲ ናይ ካልእ ንብሎ ዘይኮነ ኣብዚ ግን ብግዜ ቀትሪ ኩሉ ንጥፈታትና እንተገርና እቲ ዝበለፀ ሓይሊ ንረክብ። ብኩሉ ነገር ዋላ ብዋጋ እውን እቲ ዝበለፀ ብግዜ ቀትሪ ተጠቐምናሉ እዩ እቲ ደሓይሽ። ካልኣይ ብግዜ ቀትሪ እኹል ሓይሊ ንረክብ ስለ ዘለና ማለት እዩ።